ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ዓርቢ 14 ሚያዝያ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ይፍልም። ሆስፒታል ተሰነይ ዘይተመሓላለፍቲ ሕማማት ንምግታእ ኣበርቲዑ ይሰርሕ ኣሎ። ኣብ ኣስመራ ኣብ ዘይሕጋዊ ንጥፈታት ተዋፊረን ዝጸንሓ ትካላት ምዝርጋሕ ፊልምታት ተቐጺዐን። ኣብ ማእከል ስልጠና ሓይልታት ፖሊስን ጸጥታን ብኣተሓሕዛ መዛግብቲ ዝሰልጠኑ ኣባላት ፖሊስ ተመሪቖም። ኣሜሪካ ብዛዕባ ዘለዋን እትጥቀመሉን ባዮሎጂካዊ ወተሃደራዊ ኣጽዋር መብርሂታት ክትህብ ቻይና ጸዊዓ። ቀጠርን ባሕሬንን ተበቲኹ ዝጸንሐ ዲፕሎማስያዊ ዝምድነአን ናብ ንቡር ክመልሳ ተሰማሚዐን። መንግስቲ ቡርኪና ፋሶ ሽበራ ንምጥፋእ ዝካየድ ዘሎ ቃልሲ ንምዕዋት ሓፈሻዊ ወተሃደራዊ ክተት ኣዊጁ። ሆስፒታል ከተማ ተሰነይ ተርእዮ ዘይተመሓላለፍቲ ሕማማት ንምቁጽጻር ኣበርቲዑ ይሰርሕ ኣሎ። ወኪል ኤሪና ኣማኑኤል ተስፋይ ዘዳለዎ ዜናዊ ጸብጻብ ኣሎ። ንግስቲ ኣዜብ ብርሃነ ከተቕርቦ እያ። ሆስፒታል ከተማ ተሰነይ ተርእዮ ዘይተመሓላለፍቲ ሕማማት ንምቁጽጻር ኣበርቲዑ ይሰርሕ ከም ዘሎ ሓላፊ ክፍሊ ምቁጽጻር ዘይተመሓላለፍቲ ሕማማት ኣቶ ዮናስ ተኪኤ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ዮናስ፣ እቲ ክፍሊ ብቐንዱ ኣብ ምክትታልን ምፍዋስን ሕማማት ሽኮር፣ ጸቕጢ ደምን ሕማም ልብን ከም ዝነጥፍ ብምጥቃስ፣ ብደረጃ ንኡስ ዞባ ተርእዮ እቶም ሕማማት እናወሰኸ ይመጽእ ከም ዘሎ ገሊጹ። ኣብዚ እዋን እዚ ኣስታት 3000 ተገልገልቲ ስሩዕ ምክትታል ከም ዝካየደሎም ብምሕባር ድማ፣ ሳዕቤናት ዘይተመሓላለፍቲ ሕማማት ክሳብ ሞትን ስንክልናን ስለ ዘስዕብ፣ ዜጋታት ኣብ ነፍሲ ወከፍ 6 ወርሒ ኩነታት ጥዕንኦም ከረጋግጹ ኣዘኻኺሩ። ኩሉ ዓይነት ካብ ዓይኒ፣ ልቢ፣ ኩሊት፣ ካልኦት ናይ ሰራውር ደምን መትንታትን ጸገማት ክፈጥሩ ዝኽእሉ ስለ ዝኾኑ፣ ዓበይቲ ብጣዕሚ ሃሰይቲ ዝኾኑ፣ ካብቲ ሕዱር ናይቲ ሕማም ንላዕሊ ከምፁ ዝኽእሉ፣ ክሓውዩ ዘይክእሉ ሕማማት፣ ሓልክታት ከምፁ ስለ ዝኽእሉ፣ ንምቁፅፃሮም ከዓ ቀሊል ስለ ዝኾነ፣ ነፀርታ ዝተረኽቦ ሕማም ናባና ይመፅእ። ኣባና ምስ መፅእ፣ ዘድሊ ናይ መቋፃሪታትን ከምፃሉ ዝኽእል ናይ ሓደጋነት ናይቶም ሳዕቤናትን ገምጋም ንወስደሉ፣ ብግቡእ መታን ምክትታል ምቁፅፃርን ክህልዎ ኣድላይ ዝኾነ ኣስተምህሮን ትምህርትን ሂብና፣ ንዕኡ ዝኸውን ኣፈዋውሳ እውን ንጀምሮ። ኣብ ሰሙን ኣብዞም ዘይተመሓላለፍቲ ሕማማት ልዕሊ 60 ዝኾኑ ሓደስቲ ሕሙማት ንቕበል ኢና። ኣብዚ ሕጂ ግዜ ዘለናዮ ግዜ ማለት እዩ። ኣብ ዓመት ልዕሊ 200፣ ልዕሊ 400፣ ይቕሬታ፣ ልዕሊ 400 ዝኾኑ ሓደስቲ ሕማማት እውን ኣብ ዝሓለፈ ግዜ ናይ 2022 ዝገበርናዮ ጸብጻብ ነይሮምና እዮም ማለት እዩ። ልዑል ክብደት ሚዛን፣ ትሑት ኣካላዊ ምንቅስቓስ፣ ዘይምዝውታር ዝተመጣጠነ መኣዛዊ መግቢ፣ ልዑል መጠን ኣልኮላዊ መስተን ካልኦት ወልፍታትን ካብ ጠንቅታት ምዃኖም ዝሓበረ ኣቶ ዮናስ፣ ተርእዮን ሳዕቤናትን ዘይተመሓላለፍቲ ሕማማት ንምክልኻል፣ ተገልገልቲ ንዝወሃቦም መድሃኒትን ከምኡውን ምኽርን ማዕዳን ብዝግባእ ከተግብሩ ኣተሓሳሲቡ። መጽናዕታት የድልየካ እኳ እንተኾነ፣ ንሕና ገለ ካብቲ ንሕድሮ ጥርጣረታት ወይ ከዓ ከምጽእ ይኽእል እዩ እንብሎ ሪስክስ ወይ ጠንቅታት እውን ኣለዉ። እዚኣቶም ከዓ ብፍላይ ኣብ ከባቢና ስሩዕ ምዱብ ዝውቱር ዝኾነ ምንቅስቓስ ዘይምህላው፣ ምኽሳዕን ክብደት ምግዛፍን፣ ከምኡ ድማ ዘይጥዑይ ኣመጋግባን ዘይጥዑይ ኣመጋግባ ምዝውታር ዝኣምሰሉ ገለ ጠንቅታት ክኾንዎም ዝኽእሉ ኣብዚ ከባቢና ተርእዮታት ኣሎና ማለት እዩ። ኣብቲ ሆስፒታል ዝዋደድ ዘሎ ዘመናዊ መሳርሒታት ኣብ ምምላእ ዝጸንሐ ሕጽረታት ልዑል ኣስተዋጽኦ ይገብር ከም ዘሎ፣ ንተገልገልቲ እውን ካብ ዘይተደልየ ወጻኢታትን ብኽነት ግዜን ከም ዘገላገለ ገሊጹ። ዝሓሸ ናይ መሳርሒታት ዕጥቂ ኣለና ንብል። ምኽንያቱ ንሕሙማት ንፍሉይ መርመራታት ኢልና ካብን ናብን ንሰደሎም የብልናን። ካብ መርመራታት መሰረታዊ መርመራታት ኩሉ ኣለና። ኣብ ርእሲኡ ናይ 3 ወርሒ መርመሪ ናይ ሽኮር፣ ናይ ኮለስትሮልን ናይ ካልኦት ናይ ኣካላት መመርመሪ ኬሚስትሪ፣ ከምኡ ድማ ፊዚዮቴራፒ፣ ናይ ልቢ መመርመሪ፣ ናይ ረኽስታት መመርመሪ፣ ብዓቢኡ ናይ ስናን ወይ ናይ ግርጻን መመርመሪ እንዳ ስኒ፣ ከምኡ ድማ እንዳ ዓይኒ፣ ኩሉ ኮታስ ኣብ ከባቢና ኮይንና ነቶም ሕማማት ንምክልኻል፣ ነቶም ሓልክታት ንምክልኻል ምቁጽጻርን ይኽእለና እዩ። ተገልገልቲ ብግድኦም ኣብቲ ሆስፒታል ዝረኽብዎ ዘሎ ኣገልግሎትን ሞያዊ ምኽርን ኣብ ጥዕንኦም ርኡይ ምምሕያሽ የምጽእ ከም ዘሎ ኣፍሊጦም። ጨንፈር ሕግን ስርዓትን ዞባ ማእከል ኣብ ኣስመራ ብዘካየዶ ናይ ምቁጽጻር ንጥፈታት፣ ኣብ ዘይሕጋዊ ንጥፈታት ምዝርጋሕ ፊልምታት ተዋፊረን ዝጸንሓ 25 ትካላት ኤሌክትሮኒክስ ቀጺዑ። ሓላፊ እቲ ጨንፈር ኮሎኔል ተስፋሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ እተን ትካላት ብመንገዲ ኢንተርነት ካብ ዩትዩብን ካልእ መርበባትን ዘውረድኦ ብባህልን ስነ ምግባርን ጽዩፍ ትሕዝቶ ሒዘን ከም ዝተረኽባ ኣፍሊጡ። እተን ትካላት ነፍሲ ወከፈን 10,000 ናቕፋ ገንዘባዊ መቕጻዕቲ፣ ከምኡውን ንሓደ ወርሒ ክዕሸጋ ከም ዝተወሰነ ጠቒሱ ድማ፣ ትካላት ኣብ ዝዝርግሕኦ ትሕዝቶ ዜግነታዊ ሓላፍነት ክስምዐን ኣተሓሳሲቡ። ኣባላት ናይቲ ጨንፈር ብግድኦም፣ ወለዲ ደቆም ዝግልገልሉ ውጽኢት ቴክኖሎጂ ኣብ ትምህርትን ምዕባለን ከውዕልዎ ምእንቲ ክከታተልዎም ብምዝኽኻር፣ ዝምልከቶም ኣካላት ጎስጓሳቶም ከሐይሉ ተላብዩ። ኤሪና ዝተወከሰቶም ወሃብቲ ርእይቶ ድማ፣ እተን ብዘይሓላፍነታዊ ንጥፈታተን ተቐጺዐን ዘለዋ ትካላት ኤሌክትሮኒክስ ውሑዳት ምዃነን ብምጥቃስ፣ እቲ ቁጽጽራዊ ስርሓት ብዝሰፍሐን ኪኖ ከተማ ኣስመራ ዝሽፍንን ክኸውን ጸዊዖም። ፖሊስ ኤርትራ ንኣስታት ሓደ ወርሒ ብኣተሓሕዛ መዛግብቲ ዝሰልጠኑ ኣብ ዞባታት ካብ ዝርከባ መደበራት ፖሊስ ዝተዋጽኡ 22 ኣባላቱ ትማሊ 13 ሚያዝያ ኣመሪቑ። እቲ ኣብ ማእከል ስልጠና ሓይልታት ፖሊስን ጸጥታን ደቀምሓረ ዝተኻየደ ስልጠና፣ ኣብ ኣተሓሕዛን ዕቃበን መዛግብቲ፣ ስነ ምግባር፣ ሕግን ህዝባዊ ርክባትን ዘጠቓለለ ምንባሩ ህዝባዊ ርክባት ፖሊስ ኤርትራ ሓቢሩ። ኣብቲ ናይ መመረቕታ ስነ ስርዓት ንተራ መዝገብ ኣብ ፖሊሳዊ ስርሓት ኣመልኪቱ መብርሂ ዝሃበ ሓላፊ ጨንፈር ፖሊሳዊ ትምህርቲ ሜጀር ዓንዶም መሓሪ፣ ኣብ መደበራት ፖሊስ ዝምዝገቡ እዋናውያን ሓበሬታታት፣ ምክልኻል ገበንን መርመራ ገበንን ዝኣመሰሉ ኣገደስቲ ፖሊሳዊ ዕላማታት ንምዕዋት ዘለዎም ረብሓ ዓቢ ምዃኑ ኣብሪሁ። ሜጀር ዓንዶም ወሲኹ፣ ተሓዝ መዝገብ ሓደ ካብቶም መጀመርታ ምስ ሰብ ጉዳይ ዝራኸብ በዓል ሞያ ከም ምዃኑ መጠን፣ ብኣቀባብልኡን ዝህቦ ስሉጥን ጽፉፍን ኣገልግሎት ምስሊ ፖሊስ ኣብ ምንጽብራቕን ምጉላሕን፣ ከምኡውን ምትሕብባር ህዝቢ ንምዕዛዝ ዘለዎ ኣበርክቶ ኣብ ግምት ብምእታው፣ ሰልጠንቲ ንዝቐሰምዎ ትምህርቲ ብሓላፍነት ኣብ ግብሪ ከውዕልዎ ኣተሓሳሲቡ። ኣብ መወዳእታ፣ ሰልጠንቲ ካብ ሓላፊ ምምሕዳር ፖሊስ ኤርትራ ሌተናል ኮሎኔል ሃይለ በርሀ ወረቐት ምስክር ተቐቢሎም። ሰልጠንቲ ጎኒ ጎኒ ትምህርታዊ ንጥፈታቶም ኣብ ማእቶታዊ ስርሓት ከም ዝነጠፉ እቲ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ጊንዳዕ እትርከብ መደበር ጥዕና ሸባሕ ኣብ ክንክን ጥዕና ኣደን ህጻንን ዝምስገን ኣገልግሎት ትህብ ከም ዘላ ነበርቲ ገሊጾም። ንሳቶም ኣብ ሓበሬታኦም ስለቲ ብሰብ ሞያ ጥዕና ዝወሃቦም ኣስተምህሮን ዝካየደሎም ጎስጓስን ኣፍልጦኦም ኣብ ዘመናዊ ሕክምና እናበረኸ ከም ዝመጸ ብምጥቃስ፣ ነፍሰ ጾራትን ዕሸላትን ብቐረባ ተጠቀምቲ ክኾኑ ብምብቅዖም መጠን ሞት ኣደን ዕሸልን እናነከየ ከም ዝመጸ ኣረዲኦም። ንሳልሳይ ግዜኣ ብሰብ ሞያ ጥዕና ዝተገላገለት ኣደ ብወገና፣ ቅድሚ ሕርሲ ኣብ መጸበዪ ነፍሰ ጾራት እኹል ክንክንን ሓልዮትን ስለ ዝረኸባ፣ ድሕሪ ሕርሲ እውን ጥቡቕ ምክትታል ስለ ዝግበረለን፣ ጥዕነአንን ጥዕና ዕሸላተንን ውሑስ ምዃኑ ብምጥቃስ፣ ነፍሰ ጾራትን ሓራሳትን ነታ ትካል ብግቡእ ክጥቀማላ ጸዊዓ። ሓላፊ እታ መደበር ጥዕና ተሓጋጋዚ ነርስ መሓመድ ዓሊ እድሪስ ድማ፣ ኣብ 2022 ቁጽሪ ናይተን ብሰብ ሞያ ጥዕና ዝሓረሳ ኣዴታት ምስ ናይ 2021 ብምንጽጻር ብ3 ሚእታዊት፣ ክንክን ድሕሪ ሕርሲ ድማ ብ2 ሚእታዊት ዕቤት ከም ዘርኣየ ኣብሪሁ። ክታበት ትሕቲ 5 ዓመት ህጻናት ምስ ሰበኽ ሳግማዊ ህይወት ነበርቲ ከምቲ ዝድለ ውጽኢት ይርከቦ ስለ ዘየለ፣ ውሁድ ጻዕሪ ክካየድ ዘዘኻኸረ ተሓጋጋዚ ነርስ መሓመድ ዓሊ እድሪስ፣ ኣብ ወርሒ ሕዳር 2022 ኣብ ክሊ ዕድመ 9 ክሳብ 14 ዓመት ንዝርከባ ደቂ ኣንስትዮ ዝተዋህበ ወፍሪ ክታበት መንሽሮ ክሳድ ማህጸን 99 ሚእታዊት ዕዉት ምንባሩ ኣነጺሩ። መደበር ጥዕና ሸባሕ ናይ 24 ሰዓታት ኣገልግሎት ዝህብ ጸሓያዊ ጸዓት ዝተዋረደላ ኮይና፣ ንነበርቲ መትከል ኣቤት፣ ዓሱስ፣ ሸባሕን ገርጊረን ኣገልግሎት ትህብ። ጨንፈር ሕግን ስርዓትን ከተማ ባጽዕ ኣብ ዝተፈላለየ እዋናት ኣብ ትካላት ንግዲ ብዝገበሮ ናይ ምቁጽጻር ስርሓት ዝተታሕዘ ናይ ተጠቃምነት ግዜኡ ዝወደቐ ሃለክቲ ነገራት ወጊኑ። እቲ ናይ ምውጋን ስጉምቲ ኣባላት ጨንፈር ጥዕናን ኣከባብን ከምኡውን ፖሊስን ካልኦት ናይ ስራሕ መሻርኽትን ኣብ ዝተረኽብሉ ብ12 ሚያዝያ እዩ ተኻይዱ። ብመሰረት ሓበሬታ ወኪል ጨንፈር ሕግን ስርዓትን ከተማ ባጽዕ ወይዘሮ ፋጥና መሓመድ ዓሊ፣ እቲ ናይ ተጠቃምነት ዕለቱ ዝወደቐ ሃለኽቲ ዝብላዕን ዝስተን ዝርከቦ 25 ዓይነታት ከም ዘጠቓልል ሓቢራ። ናይ ተጠቃምነት ግዜኡ ዘሕለፈ ሃለኽቲ ኣብ ጥዕና ሰብ፣ እንስሳን ኣከባብን ሃሳዪ ሳዕቤናት ከም ዘለዎ ዝጠቐሰት ወይዘሮ ፋጥና፣ ነጋዶ ካብ ዘይሕጋዊ ተግባራት ክሕየቡ፣ ሸመትቲ ድማ ንብረት ኣብ ዝዕድግሉ ጥንቁቓት ክኾኑ ምዒዳ። ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ብኽብሪ ንዕድም። ኣሜሪካ ብዛዕባ ዘለዋን እትጥቀመሉን ባዮሎጂካዊ ወተሃደራዊ ኣጽዋር መብርሂታት ክትህብ ቻይና ትማሊ 13 ሚያዝያ ጸዊዓ። ብተጠቃምነት ባዮሎጂካዊ ወተሃደራዊ ኣጽዋር ኣብ ቀዳማይ ደረጃ ትስራዕ ኣሜሪካ፣ ብዛዕባኡ ዝወሓደ መብርሂታት እትህብ ሃገር ምዃና እዩ ሚኒስትሪ ጉዳያት ወጻኢ ቻይና ሓቢሩ። ኣሜሪካ ብዛዕባ እቲ ሓደገኛ ኣጽዋር ብመርትዖ ዝተደገፈ ሓበሬታ ክትህብ ኣህጉራዊ ግዴታ እናሃለዋ፣ በቲ ጉዳይ ንኻልኦት ሃገራት ከተፈራርሕ ምጽንሓ ሚኒስትሪ ጉዳያት ወጻኢ ቻይና ወቒሱ። ኣሜሪካ ነቲ ኣጽዋር ብሕቡእ ተማዕብሎ ከም ዘላ ክትወቅስ ዝጸንሐት ሩስያ እውን ኣብ ኲናት ዩክሬን ክትጥቀመሉ ከም እትኽእል ኣብ ዝሓለፈ እዋናት ምእማታ ዝዝከር እዩ። ባይቶ ጸጥታ ሕቡራት ሃገራት ነቲ ጉዳይ ዘጻሪ ኮሚሽን ክቐውም ብሩስያ ዝቐረበ እማመ፣ ኣሜሪካ፣ ብሪጣንያን ፈረንሳን ብናይ ቀውፊ መሰለን ከም ዘፍሸለኦ ጸብጻባት የዘኻኽሩ። እተን ሃገራት ነቲ እማመ ምቅዋመን፣ ኣሜሪካ ነቲ ኣጽዋር ብሕቡእ ተፍርዮን ትጥቀመሉን ከም ዝጸንሐት ዝእንፍት ምዃኑ እዮም ወተሃደራውያን ክኢላታት ዝእምቱ። ኣሜሪካ ንባዕላ ሓደገኛ ኣጽዋር እናማዕበለት፣ ካልኦት ሃገራት ኣብ ዝገብርኦ ወተሃደራዊ ገስጋስ ኢዳ ከተዋጣውጥ ንቡር ተርእዮ ኮይኑ ምጽንሑ ይፍለጥ። ሓያሎ ሃገራት ዓረብ ዝምድናታተን ንምምዕባል ጽዑቕ ዲፕሎማስያዊ ምንቅስቓስ ኣብ ዘካይዳሉ ዘለዋ እዋን፣ ቀጠርን ባሕሬንን ተበቲኹ ዝጸንሐ ዲፕሎማስያዊ ዝምድነአን ናብ ንቡር ክመልሳ ተሰማሚዐን። ምምሕያሽ ዝምድናታት ጥራይ ዘይኮነ፣ ናይ ምትሕግጋዝ ስምምዓት ክኽትማ ምዃነን እውን ሚኒስትርታት ጉዳያት ወጻኢ ክልቲኤን ሃገራት ሓቢሮም። ስዑዲ ዓረብ፣ ሕቡራት ኢማራት ዓረብ፣ ባሕሬንን ግብጽን ኣብ 2017 ዝምድነአን ምስ ቀጠር ድሕሪ ምብታኸን፣ ብዘይካ ባሕሬን ሰለስቲኤን ሃገራት ነቲ ዝምድና ኣብ 2021 ናብ ንቡር ንምምላስ ከም ዝተሰማምዓ ይግለጽ። ይኹን እምበር፣ ዝምድና ቀጠርን ባሕሬንን ብሰንኪ ዶባዊ ምስሕሓብ ኣብ እዋኑ ናብ ንቡር ክምለስ ከም ዘይከኣለ ጸብጻባት ይጠቕሱ። ሃገራት ዓረብ ዝምድናታተን ንምምሕያሽ ዘካይድኦ ዘለዋ ንጥፈታት ነቲ ዞባ ዓቢ ረብሓ ከም ዝህልዎ ናይ ቀረባ ተዓዘብቲ ይሕብሩ። ስዑዲ ዓረብ ምስ ኢራንን ሶርያን በቲኻቶ ዝጸንሐት ዲፕሎማስያዊ ዝምድና ናብ ንቡር ክትመልስ ኣብ ዝሓለፈ ቀረባ መዓልታት ከም ዝተሰማምዐት ዝዝከር እዩ። መንግስቲ ቡርኪና ፋሶ ሽበራ ንምጥፋእ ዝካየድ ዘሎ ቃልሲ ንምዕዋት ሓፈሻዊ ወተሃደራዊ ክተት ከም ዝኣወጀ ኣፍሊጡ። በቲ ተኣዊጁ ዘሎ መደብ፣ እንተወሓደ ፍርቂ ናይቲ ኣብ ትሕቲ ሽበራውያን ዘሎ ከባቢታት ኣብዚ ዓመት እዚ ክቆጻጸሮ ከም ዝኽእል መንግስቲ ቡርኪና ፋሶ ኣሚቱ ኣሎ። እቲ መንግስቲ ኣብ ዝሓለፈ ወርሒ ለካቲት ልዕሊ 5000 ሓደስቲ ኣባላት ሰራዊት ከም ዘኽተተ ይዝከር። ጸጥታዊ ኩነታት ቡርኪና ፋሶ ብሓፈሻ፣ ብቐንዱ ድማ ምስ ጎረቤት ሃገር ኒጀር ዘዳውብ ከባቢታት እናኸረረ ከም ዝመጸ ዝጠቕሱ ጸብጻባት፣ ኣብዛ ሒደት ኣዋርሕ ተላዒልዋ ዘሎ ዓመት ብዝተኻየደ መጥቃዕትታት ጥራይ ኣማኢት ሰባት ከም ዝተቐትሉ የረድኡ። ሽበራዊ ተርእዮታት ንምግታእ ኣብ ቡርኪና ፋሶ ተዋፊሩ ዝጸንሐ ብፈረንሳ ዝምራሕ ዓቃብ ሰላም ሰራዊት ንተልእኾኡ ዝበቅዕ ኣበርክቶ ከም ዘይገበረ ይፍለጥ። ነዚ ዝተገንዘበ መንግስቲ ቡርኪና ፋሶ ምስ ፈረንሳ ዝጸንሖ ጸጥታውን ወተሃደራውን ውዕላት ብምስራዝ እቲ ግዳማዊ ሓይሊ ክወጽእ ከም ዝወሰነ ይዝከር። ግዳማዊ ወተሃደራዊ ምትእትታው ካብ ቀንዲ ጠንቂ ጸጥታዊ ቅልውላው ዞባ ምዕራብ ኣፍሪቃ ምዃኑ ናይ ቀረባ ተዓዘብቲ ክሕብሩ ጸኒሖም እዮም። ብጉልባብ ቃልሲ ኣንጻር ሽበራ ብዘይፍቓድ መንግስቲ ሶርያ ሰራዊታ ኣዋፊራ ዘላ ኣሜሪካ ዝምታ ነዳዲ ኣዛይዳቶ ከም ዘላ ተገሊጹ። እዚ ዝተሓበረ ሰራዊት ኣሜሪካ ብ11 ሚያዝያ ሓድሽ ዝተዘምተ ነዳዲ ዝሓዛ ዓሰርተታት ቦጣት ነዳዲ ካብ ሶርያ ናብቲ ኣብ ርእሰ ምምሕዳር ኩርዲስታን ናይ ዒራቕ ዝርከብ መዓስከራቱ ከም ዘግዓዘ ማዕከናት ዜና ኣብ ዘቃልሓሉ ዘለዋ እዋን እዩ። ብውሕዱ 77 ነዳዲ ዝጸዓና መካይን ብሰራዊት ኣሜሪካ ተዓጂበን ካብ ዞባ ሓሳካ ሰሜናዊ ምብራቕ ሶርያ ናብ ዒራቕ ከም ዝኣተዋ እዩ ዝሕበር ዘሎ። ኣብ 2011 ድሕሪ ዝተወልዐን ብሰንኪ ግዳማዊ ምትእትታው ዝተጋደደን ግጭት ሶርያ፣ እታ ሃገር ኣብ ሰደድ ነዳዲ ክትረኽቦ ዝነበራ ልዕሊ 100 ቢልዮን ዶላር ከም ዝኸሰረት እዩ መንግስቲ ሶርያ ብተደጋጋሚ ክኸስስ ጸኒሑ። ኣብታ ሃገር ዓስኪሩ ዘሎ ሰራዊት ኣሜሪካ ዘካይዶ ዝምታ ነዳዲ ከቋርጾን ካብታ ሃገር ጠቕሊሉ ክወጽእን መንግስቲ ሶርያ ኣብ ኣህጉራዊ መጋባእያታት ከቕርቦ ዝጸንሐ ጻውዒት ዛጊት ዝሰምዓ እዝኒ ከም ዘይረኸበ እዩ ዝሕበር። እዚ ከምዚ ኢሉ እንከሎ፣ ዕጡቓት ምልሻታት ኣብ ልዕሊ እቲ ኣብ ሰሜናዊ ምብራቕ ሶርያ ዝርከብ መዓስከራት ኣሜሪካ ዘካይድዎ መጥቃዕትታት ሮኬት ኣሐይሎሞ ከም ዘለዉ እዩ ዝግለጽ። መጠን ሰደድ ቻይና ኣብ ቀዳማይ ርብዒ ዓመት 2023 ብ4.8 ሚእታዊት ከም ዝዓበየ፣ እዚ ድማ ካብ ተቐዲሙ ዝነበረ ትንቢት ዝለዓለ ምዃኑ ተገሊጹ። ሃገራት ደቡባዊ ምብራቕ ኤስያ ማለት ኣስያን ኣብዚ ርብዒ ዓመት እተን ቀንዲ ንግዳውያን መሻርኽቲ ቻይና ምንባረን ዘነጸረ ወግዓዊ ስታስቲካዊ ጸብጻብ እታ ሃገር፣ ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር ከሎ፣ መጠን ንግዳዊ ልውውጥ ምስ ሃገራት እቲ ዞባ ብልዕሊ 16 ሚእታዊት ክብ ብምባል 1.56 ትሪልዮን ዩዋን ከም ዝበጽሐ ኣፍሊጦም። ምስ ሃገራት ደቡብ ኣሜሪካን ኣፍሪቃን ዝተኻየደ ንግዳዊ ልውውጥ እውን ብቐደም ተኸተል ብ11.7 ሚእታዊትን 14.1 ሚእታዊትን ከም ዝዛየደ ተሓቢሩ። እንተኾነ ግን፣ ኣብተን ብቁጠባ ዝበልጸጋ ሃገራት ዘሎ ዝቕባበን ትሑት ቁጠባዊ ዕቤትን ኣብ ልዕሊ ንግዳዊ ንጥፈታትን ቁጠባን ቻይና ጽልዋ ከም ዝነበሮ መንግስቲ ቻይና ይገልጽ። ኣሜሪካ ኣብ ልዕሊ እታው ፍርያት ቻይና ዝወሰነቶ ወሰኽ ቀረጽን ካልእ ማሕንቆታትን፣ ከምኡውን ቻይና ዝወሰደቶ ተመጣጣኒ መልሰ ግብሪ፣ ምስ ለበዳ ኮቪድ-19ን ኲናት ዩክሬንን ተደሚሩ፣ ኣህጉራዊ ቁጠባዊ ገስጋስ ብኸቢድ ተጸልዩ ከም ዘሎ እዩ ዝሕበር። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ዕጡቓት ሓይልታትን ሰራዊት መንግስትን ብዝቕጽል ዘሎ ዕጥቃዊ ግጭት ኣማኢት ኣሽሓት ቆልዑ ዕድል ትምህርቲ ተነፊግዎም ከም ዘሎ ተቓሊሑ። ኣብ ዞባታት ሰሜናዊ ኪቩን ኢቱርን ጥራይ ኣብ ጥሪ 2022 ልዕሊ 2100 ኣብያተ ትምህርቲ ብጸጥታዊ ስግኣት ከም ዝተዓጽዋ ዝጠቐሱ ጸብጻባት ሕቡራት ሃገራት፣ ብሰንኩ ልዕሊ 750,000 ተምሃሮ ካብ መኣዲ ትምህርቲ ከም ዝረሓቑ ሓቢሮም። ሓያሎ ኣብያተ ትምህርቲ ናብ መዓስከራት ሰራዊትን ተቓወምቲ ሓይልታትን ተቐይረን ከም ዘለዋ ዝጠቐሱ እቶም ጸብጻባት፣ እዚ ንመጠን መሃይምነት ከም ዘጋድዶ የረድኡ። ኣብ መንጎ ሰራዊት መንግስቲ ዕጡቕ ጉጅለ M23 ዝካየድ ግጭት ብዝሓየለ መልክዕ ይቕጽል ከም ዘሎ ይግለጽ። ብዕቑር ጸጋታት ሃብታም ምዃና ኣብ ዝጥቀስ ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣማኢት ዕጡቓት ጉጅለታት ከም ዝንቀሳቐሱ ዝጠቕሱ ጸብጻባት፣ ብሰንኪ ንዓመታት ዝቐጸለ ጸጥታዊ ዘይርጉእነት ሚልዮናት በርጌስ ካብ ቤት ንብረቶም ተመዛቢሎም ኣብ መዓስከራት ሕቡራት ሃገራት ተዓቒቦም ይርከቡ። ሰራሕተኛታት ዝተፈላለየ ጽላታት ብሪጣንያ ወሰኽ ደሞዝን ዝተመሓየሸ ናይ ስራሕ ሃዋሁን ብምጥላብ ኣብ ዝሓለፈ ኣዋርሕ ዘካየድዎ ተኸታታሊ ስራሕ ናይ ምቁራጽ ኣድማን ሰላማዊ ሰልፍን ኣብ ቁጠባ እታ ሃገር ሃስያ ከም ዘውረደ ተሓቢሩ። ኣብ ዝሓለፈ ወርሒ ለካቲት ህዝባዊ ተቓውሞታት ኣብ ዝለዓለ ጥርዙ በጺሕሉ ኣብ ዝነበረ እዋን፣ ጃምላ ሃገራዊ እቶት ብሪጣንያ ከም ዘንቆልቆለ ዝሕብሩ ወግዓውያን ስታስቲካዊ ጸብጻባት፣ እቲ ኣድማታት ንኣፍራይነት ሰራሕተኛታት ብምጉዳል ቁጠባዊ ክሳራታቱ ከም ዘዛየደ ኣነጺሮም። ዓለማዊ ማዕከን ገንዘብ ብወገኑ ኣብ ጸብጻቡ፣ ኣብ ፈለማ ቀዳማይ ርብዒ 2023 ቁጠባ ብሪጣንያ ካብ ሃገራት ኤውሮጳ እቲ ብዝለዓለ ዝተጸልወ ምንባሩ እዩ ኣስፊሩ ዘሎ። መንግስቲ ብሪጣንያ ናህሪ ቁጠባዊ ዝቕባበ ንምቁጽጻር ይሰርሕ ከም ዘሎ ብተደጋጋሚ ክሕብር እኳ እንተጸንሐ፣ ዝወሰዶ ስጉምትታት ምስ ኤውሮጳዊ ሕብረትን ቀንዲ ንግዳውያን መሻርኽቱ ሃገራት ኤውሮጳን ኣተፋኒንዎ ምጽንሑ እዩ ዝሕበር። ኣብ ቀዳማይ ርብዒ ናይዚ ዓመት ኣብ ብሪጣንያ ኣብ ዘጋጠመ ሕጽረት ቀረብ መሰረታዊ ጠለባት ብሓፈሻ፣ ናይ መግቢ ድማ ብቐንዱ፣ ናይ መሸጣ ትካላት ምቁጽጻር ክገብራ ትእዛዝ ምትሕልላፉ ይዝከር። ንሎሚ ቀትሪ ዝተዳለወ ዜናታት ንምዝዛም ኣርእስተ ዜና ክደግመልኩም። ሆስፒታል ተሰነይ ዘይተመሓላለፍቲ ሕማማት ንምግታእ ኣበርቲዑ ይሰርሕ ኣሎ። ኣብ ኣስመራ ኣብ ዘይሕጋዊ ንጥፈታት ተዋፊረን ዝጸንሓ ትካላት ምዝርጋሕ ፊልምታት ተቐጺዐን። ኣብ ማእከል ስልጠና ሓይልታት ፖሊስን ጸጥታን ብኣተሓሕዛ መዛግብቲ ዝሰልጠኑ ኣባላት ፖሊስ ተመሪቖም። ኣሜሪካ ብዛዕባ ዘለዋን ትጥቀመሉን ባዮሎጂካዊ ወተሃደራዊ ኣጽዋር መብርሂታት ክትህብ ቻይና ጸዊዓ። ቀጠርን ባሕሬንን ተበቲኹ ዝጸንሐ ዲፕሎማስያዊ ዝምድነአን ናብ ንቡር ክመልሳ ተሰማሚዐን። መንግስቲ ቡርኪና ፋሶ ሽበራ ንምጥፋእ ዝካየድ ዘሎ ቃልሲ ንምዕዋት ሓፈሻዊ ወተሃደራዊ ክተት ኣዊጁ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩህ መዓልቲ።